ኣቐድም ኣቢልና ኢና ንፋለጥ። መጀመርታ ብ1974 ኣብ ዒራቕ ተምሃሮ ከለና ሽዑ ኢና ምስ ብጻይ መሓመድ ዑመር ንፋለጥ። ኣብኡ ብሓደ ማሕበር ነርና። ኣብ ዒራቕ ሕጂ ተምሃሮ ናይ ተጋድሎ ሓርነት፣ መብዛሕትኦም ከኣ ናይ ተጋድሎ ሓርነት እዮም ነይሮም። እቲ ቤት ጽሕፈት እውን ተጋድሎ ሓርነት ዘብሎ ነይሮም፣ ቤት ጽሕፈት ናይ ውድብ ማለት እዩ። ንሕና ከኣ ከም ተምሃሮ ናይ ህዝባዊ ሓይልታት ሓርነት ኤርትራ ሽዑ፣ ደሓር ህዝባዊ ግንባር ሓርነት ኤርትራ፣ ናታ ደገፍትን ናታ ሓፋሽ ውዳበትን ነርና። ሕጂ ኣብኡ ብሓባር ምሳና ይቃለስ ነይሩ፣ ብሓባር ንቃለስ ነርና እቲ ዝነበረ ኩነታት እቲ። ብጻይ መሓመድ ዑመር ናይ ብሓቂ ውፉይ፣ ጽኑዕ ኣብ መርገጺኡን መትከሉን፣ ኣብቲ ዝነበረ በዳሂ ኩነታት እዩ ኣጋጢሙና፣ ተምሃሮ ናይ ህዝባዊ ሓይልታት ዝነበርና ኣብ ዒራቕ። ምኽንያቱ እቲ ማሕበር ተምሃሮ ዝበሃል መብዛሕቱ 90 ካብ ሚእቲ ናይ ደገፍቲ ናይ ተጋድሎ ሓርነት እዩ ነይሩ። ሽዑ ምስቲ ኲናት ሕድሕድ ዝነበረ ኣዝዩ ጽንኩር ኩነታት እዩ ነይሩ። ኣብኣ ግን ናይ ብሓቂ ብትብዓት ተጊሁ፣ ተሪሩ ኣብ መርገጺኡ ጸኒዑ ይቃለስ ነይሩ ብጻይ መሓመድ ዑመር። ብጻይ መሓመድ ዑመር ከም ሰብ ጥዑይ እዩ፣ ሕያዋይ፣ ተዋዛያይ። ኣብ መርገጺ ምስ ዝመጸ ኸኣ ተሪር ኣብ መርገጺኡ፣ ውፉይ፣ ናይ ብሓቂ ተወፋይነት ዝነበሮ ብጻይ እዩ። ከይተሓለለ እዩ ተቓሊሱ ምሳና ክሳብ ካብቲ ቦታ ንኸይድ ኩላና ማለት እዩ። ኣብ መወዳእታ ናይ 70ታት ኢና ተራኺብና ማለት እዩ። ናይ ተምሃሮ ማሕበር ብኤውሮጳ ደረጃ ነይሩና። ሕጂ እቲ ናይ ኤውሮጳ ደረጃ ምስ ናይ ኤውሮጳ ጥራይ እዩ ማለት እዩ። መሓመድ ዑመር ካብ ማእከላይ ምብራቕ ዝመጸ እዩ። ማለትሲ ኣብኡ ዝነበረ እዩ እቲ ምንቅስቓስ፣ እቲ ኣብኡ ዝነበረ ናይ ደገፍቲ ናይ ህዝባዊ ሓይልታት፣ ድሓር ህዝባዊ ግንባር ንዝነበረ ኣብኡ ዝነጥፍ ዝነበረ እዩ። ድሕሪኡ እቲ ማሕበር ናይ ተምሃሮ ብሃገር ደረጃ ምስ ተሰርዐ፣ ማለት ሰሜን ኣሜሪካ ዝነበረ ማሕበር ተምሃሮ፣ ኤውሮጳ ዝነበረ ማሕበር ተምሃሮ፣ ማእከላይ ምብራቕ ዝነበረ፣ ኣብ ኣፍሪቃ ዝነበረ ወዘተ፣ ከምኡ እውን ኣብ ውሽጢ ሃገር ዝነበረ ኣብ ሜዳ ብዝተገብረ ጉባኤ ኣብ ከረን እዩ። ካብኡ ንንየው ክንፋለጥ ጀሚርና ማለት እዩ ምስ መሓመድ ዑመር። ኣባላት ናይ ፈጻሚ ሽማግለ ናይቲ ብሃገር ዝነበረ ማሕበር ተምሃሮ ማለት እዩ። ብሓቂ ምስ መሓመድ ዑመር ክንሰርሕ ከለና ዘሰሓሕብ ጉዳይ ተፈጢሩ ይፈልጥ እዚ ኩሉ ዓመታት ኣብኡ ብሓደ ክንነብር። ማለት እቲ ምርድዳእ ሙሉእ እዩ ነይሩ። ኩሉ ነበሮ ንረብሓ ናይ ሃገር፣ ንምዕዋት ገድሊ፣ ምዕዋት ህዝባዊ ሓይልታት፣ ህዝባዊ ግንባር ቀጺሉ ኣብዚ ስለ ዝነበረ ንሰርሕ ጥራይ ኢና ነይርና፣ ብጽቡቕ ንሰርሕ። ደሓር ኣምባሳደር ሓመድ ዑመር ጥዑም ጠባይ ዝነበሮ እዩ። ነገራት ከማቻችእ፣ ከጸባብቕ ተዘይኮይኑ፣ ኣብቲ ከሰሓሕብ ዝኽእል ክህሉ ዋላ እንተተኽኣለ ንኸመዓራርዮ ዝኽእል ዝነበረ እዩ። ስለዚ ብሓቂ ተዘይተጋግየ ሓሙሽተ ወይ ሽዱሽተ ኢና ነርና ኣባላት ናይቲ ፈጻሚት ሽማግለ። ንሰርሕ ጥራይ ኢና ነርና። ከም ዓቕምና፣ ከምቲ ሓይልና፣ ንስራሕ ክጠውየካ ዝኽእል ጨንፈር ዘውጽእ ኩነታት ርኢና ኣይንፈልጥን። ስለዚ ኣብዚ ከምዚ ተራ ዓቢ ዝነበሮ ሓመድ ዑመር እዩ። ካብቲ ግንባር ዝስርሓሉ ዝነበረ፣ ብዝኾነ ደረጃ ነቲ ግንባር ኢሎም ዝትስኡ ዝነበሩ ኣካላት፣ ትወዳድባ እንዳጸበቕካ እናበልካ፣ ዓቕሚ ናይቲ ዝሰርሕ ዘሎ እውን ብዝተፈላለየ መገዲ ጌርካ ከም ዝዓቢ እናገበርካ ይኸይድ ስለ ዝነበረ፣ እቲ ኣተሓሳስባና ሓደ እዩ። ከምዚ ኣብ ሓደ ስድራ ዝዓበኻ ኣሕዋት ኮይንካ ትቕጽል፣ ዳርጋ ከምኡ እዩ ነይሩ ክብል እኽእል። ካብ 85 እቲ ካብቲ ዝነበርናዮ ናይ ማሕበር ወጺእና ዝተፈልየ ስራሓት ሂቡና። ኣነ ከም ናይ ቤት ጽሕፈት ሓላፊ ኣብ ሮማ ኮይነ፣ ካልኦት ኣብዚ ዝተባህለ ቦታታት ተፋሒልና ማለት እዩ። ዋላ ከምኡ ይኹን እምበር ርክብና ቀጻሊ እዩ ነይሩ። ክሳብ ትማሊ ከም ኣሕዋት ኢና ንኸይድ። ስለዚ እቲ ሽዑ እቲ ዝተሃንጸ ብሓንሳብ ናይ ምስራሕ፣ ብሓደ ኣጠማምታ ንምዕዋት ናይ ገድሊ ዝግበር ዝነበረ ክሳብ ሕጂ ሰሪሑ ማለት እዩ። ስለዚ ክሳብ ትማሊ ከም ኣሕዋት ኢና ዳርጋ ነይርና። ከም ኮታሲ ብሓደ ጀሚሮም ብሓደ ዝቕጽሉ ስራሕ ዋላ በቲ ቅድም ብሓደ ንሰርሕ ተነበርና፣ ዳሕረ ግን ንሃገር እዩ ግን ብዝተፈላለየ ጨናፍር ኢና ንሰርሕ ነይርና ማለት እዩ። ከምኡ ይኹን እምበር እቲ ርክብና ግን ክሳብ ትማሊ ቀጻሊ እዩ ነይሩ። ሌላና ምስ ሓመድ ዑመር ንሕና 75 ካብ ኣስመራ ምስ ወጻእና ብበርሱዳን ጌርና ንካይሮ ምስ ከድና፣ ንሱ ካብ ባቕዳድ ንካይሮ መጺኡ ነይሩ። ኣብኡ ንፋለጥ። ኣብቲ ግዜ እቲ ስኮላርሺፕ ንደሊ ስለ ዝነበርና፣ ንሱ ንባቕዳድ ከም ንመጽእ ዕድል ከፊቱልና፣ ምስኡ ኮይንና ባቕዳድ 75 ዳርጋ ወርሒ 9 ዝኸውን ባቕዳድ ኣቲና። ኣብ ባቕዳድ እሱ ተማሃራይ ነይሩ፣ ንሕና እውን ተማሃሮ ኢና ነይርና። ግን ሓመድ ዑመር ካብቲኦም መስረትቲ ናይ ማሕበር ተማሃሮ፣ ናይ ሓፋሽ ውድባት ኣብ ማእከላይ ምብራቕ ካብቲኦም ቀንዲ መስራቲ ዝነበረ እዩ። ኣብዚ ግዜ ባቕዳድ ዝነበርናዮ ከም ብጻይናን ከም ዓቢ ሓውናን ብጽቡቕ ይኣልየና ነይሩ። ኣብኡ ከለና እውን እታ ቀዳመይቲ ጨንፈር ናይ ህዝባዊ ግንባር ኣብኡ መስሪትና ማለት እዩ። ባቕዳድ ናይ ተማሃሮ ኮይንና ዳርጋ 10 ሰባት ገለ ኢና ንኸውን ነርና። ካብኡ ጨንፈርና ጌርና፣ ኣብ ባቕዳድ ጨንፈር ናይ ህዝባዊ ግንባር ክትምስርት ኣብ 75 ሲ ዳርጋ ከምዚ ኣብ በርካ ኢኻ ትምስርቶ ዘለኻ ማለት እዩ። ኣብ ውሽጢ ሕምብርቲ ተጋድሎ ሓርነት እዩ ነይሩ፣ መደበሮም እዩ ነይሩ ባቕዳድ ማለት እዩ። እዚ ኣብኡ ቃልስና ክነካይድ ጀሚርና። መምርሒታት ካብ ውድብና እንዳመጻና፣ መሓመድ ዑመር ከም ዓቢ ብጻይና ኮይኑ እንዳተዋስኤ፣ ኣብቲ ሃገራዊ ማሕበር ተምሃሮ እውን ከም ኣባል ፈጻሚ ሽማግለ ተመሪጹ ስለ ዝነበረ፣ እዚ ዕድል ናይ መቀሳቐሱ ዕድል ፈጠረልና ነይሩ ንዓና። ኣብኡ ከለና ንሕና ሕጂ ኣብ ባቕዳድ ከለና እቲ ምስ ሜዳ ተኣሳሲርና ጨንፈር ናይ ሃገራዊ ማሕበር ተማሃሮ ዝበሃልሲ ንኡ መስሪትና። መሓመድ ዑመር ከማን ብሽምና ኣብ ቀዳማይ ጉባኤ ተሳቲፉ ከም ኣባል ጨንፈር ባቕዳድ ዝወከለ። ካብኡ ንንየው እቲ ቃልሲ ብሓባር እዩ ነይሩ። መንፈሱ ናይ ብሓቂ ሓያል መንፈስ፣ ዘይሕለል መንፈስ፣ ናይ ተቓላሳይ መንፈስ፣ ናይ ብሓቂ ተጋዳላይ እዩ ብጻይ መሓመድ ዑመር። ክሳብ መጨረሻ ከኣ ንሃገሩን ንውድቡን ብተወፋይነት ዘገልገለ እዩ። ከምታ ዝብለካ፣ ካብታ ዝፈለጥክዎ መጀመርታ መንእሰይ ከሎ፣ መንእሰያት ከለና፣ ክሳብ ዝቐረባ እዋን፣ ክሳብ መስዋእቱ ማለት ሲ፣ ካብ መርገጺኡ ሰተት ኣይበለን፣ ካብ መትከሉ እውን ዝሕጥ ኣይበለን። ስለዚ ናይ ብሓቂ ውፉይ፣ ጽኑዕ፣ ሕያዋይ፣ ተዋዛያይ፣ ንኹሉ ዘኽብር፣ ንኹሉ ዝፈቱ ብጻይ እዩ ነይሩ። ኣብቲ ዝነበርናሉ እዋን ክንሰርሕ ከለና፣ ክንገብሮ ዘለና ነገራት ኣሎ ብዓቕምና ብምባል ኢና ንሰርሕ ነይርና። እዚ ክንሰርሕ ከለና ግን ነይሮምና ምሳና ዝሰርሑ፣ ካብ ዕድመ ዝነኣሱ ካባና፣ ዝሃብናዮም ስራሕ፣ ነቑሞ ዝነበርና ኮሚቴታት ብዙሓት መንእሰያት ነይሮምና። ማሕበረ ኮማት ነይሩ ኣብቲ ዝነበርናዮ። ሕጂ እቲ ንሕና ንሰርሖ ዝነበርና ከይተዛረብናሉ ዋላ ይሓልፍ እዩ ነይሩ ብኣቶም። ንሕና ካብቲ ስራሕ ምስ ወዳእና፣ ከምቲ ዓንተወይ ዝጠቐስክዎ፣ ሽዑ ሽዑ ተካእቲ ናትና እዮም ነይሮም ብዙሓት መንእሰያት። ንሳቶም እውን ከምኡ እናፍረዩ እናፍረዩ እቲ መስርሕ ከይዱ ይብል። ስለዚ እቲ ትምህርቲ ይምህር ኣለኹ ኢልካ ኣይኮነን ዝምህር ነይሩ። በቲ ግብሪ፣ በቲ ስራሕ ይመሓላለፍ ነይሩ። ሰሪሑ ከኣ ይብል ኣነ። ስለዚ እቲ ተመክሮቲ፣ እቲ ባህልቲ ክሳብ ሕጂ ምሳና ኣሎ ብል። ንሱ እዩ እውን ሓደ ካብቲ ነቲ ኩሉ ሰውራና ዘዕወቶ፣ ብምሉእ እቲ ክሰርሕ እየ፣ ክጋደል እየ ዝብል ዝነበረ። ስለዚ ሓደ ካብቲ ዓቢ ረቋሒ ናይቲ ዓወት ናይ ሰውራና እውን እዚ እዩ ይብል። ስለዚ ኣብዚ ተራ ናይ ሓምድ ዑመር ዓቢ እዩ ነይሩ፣ ዓቢ ብሓቂ። ኣብ ህዝባዊ ግንባር ናይ ብሓቂ ዓቢ ተራ ተጻወተ ኣብዚ ከባቢ ማእከላይ ምብራቕ። ንምንታይ ማእከላይ ምብራቕ ክትብል ከለኻሲ፣ እቲ ኩሉ ቃልሲ ናይ ፖለቲካን ናይ ህላወ ውድባትን፣ ብዙሕ ናይ ሃገራት መርገጻት እውን ደጋፍን ኣንጻርን ስለ ዝነበረ፣ ኣብ ከምዚ ህሞት እዚ ተቓሊስካስ ኣብ መትከልካ ኣትኪልካ ኣብዚ ሕጂ ዝበጻሕናዮ ክንበጽሕ፣ ከም በዓል ሓመድ ዑመር ሒዝና ኢና ኣብ ከምዚ በጺሕና። ንኩሉ የኽብር፣ ምስ ኩሉ ከዓ ብልዙብ ዝኾነ፣ ብደሓን ዝኾነ ኣገባብ እዩ ዝቐርብ። ከምኡ ስለ ዝኾነ ተቐባልነት ነይርዎ፣ ተፈታውነት ነይርዎ። ከምኡ እዩ ነይሩ ብጻይ መሓመድ ዑመር። እንታይ እዩ እቲ ኩሉ ኣብቲ ዘለዎ እዋን ዓቕሙ ደፍቅደሉ ከበርክት ክኽእል ኣለዎ ንሃገር። እዚ ብግብሪ ይረአ ኣሎ። ዋላ እኳ ከምቲ ዝግብኦ ክግለጽ ዋላ እንተ ዘይተኻእለ፣ ንሱ እዩ ግን ሕጂ እውን ዝኸይድ ዘሎ ብናተይ ርእይቶ። እዚ እውን ኣብቲ ዝመጽእ ዘሎ ወለዶ ወይ ኣብቲ ዘሎ ዝቐጻሊ ዘሎ ወለዶ ክተሓላለፍ ናይ ኩላህና ጻዕሪ በብወገንና በብዓቕምና ኣብቲ ዘለናዮ ስራሕ እውን ንገብር ኣለና። ግን ኣገዳሲ እዩ። ከምኡ ክተሓላለፍ ከም ዝኽእል እንድሕር ጌርና፣ ነዚ ዘሎ ቀጻሊ ኮይኑ ክዓቢ ክኽእል እውን ዓቢ ዕድል ክኾኖ እዩ። ስለዚ ነቶም ኩሎም መንእሰያት፣ እዚ ኣብ ቃልሲ ዝሓለፈ መንእሰያት ከምኣቶም ኮይንና ንገብሮ ዝነበርና፣ ብዕድመ እናዓበኻ ስራሕ እውን እናተፈላለየ ክኸይድ ከሎ ዝግበር ዝነበረ፣ ነቶም ንኣሽቱ እውን ከምኡ እዩ እቲ መስርሕ ክቐጽል ጽባሕ ንግሆ። ስለዚ እዚ ኣብነት ንዕኦም ከም ትምህርቲ ኮይኑ የተግብርዎ ኣለዉ ኢለ እየ ዝኣምን፣ ግን ከኣ ክድፍኣሉ ኣለዎ። ስለዚ ኣብዚ እውን ከም መወዳእታ ክብሎ ዝደሊ፣ ተራ ናይ ብጻይ መሓመድ ዑመር ኣብዚ ብሓቂ ዓብዪ እዩ ነይሩ። ዝገደፎ ሌጋሲ ወይ ድማ ዝገደፎ ኩሉ እቲ ንሱ ዝሰርሖ ተዘካራይ ኮይኑ ክነብር፣ ናብ ካልኦት እመሓላለፍ ከም ዘሎ ኢለ እኣምን። ስለዚ ናቱ ተራ ዓብዪ ነይሩ፣ ብሓቂ ዓብዪ፣ ዓብዪ ተራ። እዚ ዓብዪ ክሳራ እዩ፣ ብጻይ መሓመድ ዑመር። ስለዚ ተጋዳላይ ኣይነብርን እዩ፣ ሓላፊ ይሓልፍ። በዚ ኸኣ ንስድራ ቤቱን ጽንዓት ሃብኩም። ንዓና ንኹላህና ንመንግስቲ ጽንዓት ይሃብ እብል። ንዑ ኸኣ መንግስቲ ሰማይ የዋርሶ። ኩሉ ሻብ ጅግና ኣይነብርን እዩ። ታሪኽ ግን ኣብ ቦትኡ ኣሎ። መሓመድ ዑመር እንዳተዘከረ ክነብር እዩ። ንምንታይ፣ ኣብ ኩሉ ጽፍሕታት ናይ ውድብ ተሳቲፉ እዩ። ኣብ ሜዳ ኣትዩ እውን፣ ኣብ ሜዳ ነዋሕ ግዜ እውን ኮፍ ኢሉ እዩ። ኣብ ሜዳ ምስ ኩሉ እቲ ናይ ጸገም ናይ እግሩን ገለን ነበሮ፣ ኩሉ ክኢሉ፣ ኩሉ ኣቢሉ ሲ፣ ናይ ብሓቂ ዓቢ ክሳራ እዩ ንዓና። ግን እዚ እቲ ኣያታትና ቅድመና ስለ ዝሓለፉ፣ እዚ እቲ መገዲ። ዘለኣለም ንስውኣትና፣ ዓወት ንሓፋሽ።